ፍቱዋት ተኸታተልቲ ሲኔማ ሰመረ ከመይ ጸኒሕኩም? እምበኣርከ ሕጂ ከምቲ ውዕልና ኣብ ማእኸል ወደባዊት ከተማ ምጽዋዕ እየ ዝርከብ ዘለኹ። እዚ ተረኺበ ዘለኹ ቦታ ብልሙድ ኣጸዋውዓ ከባቢ ቶሪኖ ተባሂሉ ዝጽዋዕ ኮይኑ፣ ኣብዚ ቦታ እዚ ኣዝዩ ታሪኻዊ ፍጻሜታት ዝተፈጸመሉ፣ ርእሲ ምድሪ ንምጥቃዕ ዝግበር ነበረ ምርብራባት፣ ታሪኻዊ ጅግነት ዝተራእየሉ ቦታ ኮይነ፣ ነዚ ድሙቕ በዓል ፈንቅል ናባኹም ክነብሎ ተዳሊና ዘለና ሲኔማ ሰመረ፣ ነዚ ክቡር በዓል ክነብዕሎ ኣብዚ ተረኺብና ምህላውና ኣዝዩ ዓቢ ፍናን እንዳተሰምዐና ናባኹም ነብሎ ኣለና ሲኔማ ሰመረ ኢና። እዚ መሬት ርስቲ ስዉኣት፣ እዚ ባሕሪ ሃብቲ ሰማእታት፣ ወነንቱ ኸኣ ንሕና ባዕልና ናይ መጻኢ ወለዶታት ኤርትራ። ቅያ ፈንቅል ንወለዶታት ኣብ ዝብል ቴማ ዝበዓል ዘሎ መበል 36 ዓመት ዝኽሪ ፈንቅል ብኣዝዩ ምዕሩግ ኣገባብ ይበዓል ኣሎ። ነዚ ናይ ምሸት ሃዋህው እንታይ ይመስል? ፈንቅል ዕለት 13 እንታይ ዓይነቱ ትሕዝቶታት ሒዛ እያ ንዝመጽእ ዘሎ ዕለት 14 ክተውግሐልና? እንታይ ዝኣመሰለ ጽባቐ ሒዛ እያ ንጽባሕ ክተውግሐልና? ናባኹም ነብሎ ዘለና ሲኔማ ሰመረ ኢና። ምስ ተሳተፍቲ ናይዚ ጽምብል እንታይ ይመስል ከም ዘሎ ንእሽተይ ሕጽር ዝበለ ዕላል ክህልወና እዩ። ምክታልኩም ሕጂ እውን ካባና ኣይትፈለዩ፣ ምሳና ሰዓቡ። ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ኣብ ማእኸል ከተማ ባጽዕ ምስዞም ኣምዑት ኣቦታቶም ዝወረሱ ጀጋኑ ንኣሽቱ መንእሰያት ወለዶ ናይዚ ሃገር እዚ፣ ምስቲ ቴማ ሒዝናዮ ዘለና ቅያ ፈንቅል ንወለዶታት ዝብል ኣርእስቲ ተሰኪምናዮ ዘለና ናይዚ ሎሚ በዓል ተረኺብና ኢና ነጽምብሎ ዘለና። ካብዞም ናይ ሕጂ ኣብዚ ጽምብል እዚ ከብዕሉ ተረኺቦም ዘለዉ ንኣሽቱ ወለዶ መንእሰያት ረኺብና ኣለና። ሽምካ መን እዩ? ወሊድ። ወሊድ። ማሶላ። ማሶላ። ስራጅ። ስራጅ። ሳይሞን። ሳይሞን። ኣይዋ፣ እቲ ሓድነቶም ደስ ዝብለካ፣ ኣዝዮም ብሩህ ገጽ ዘለዎም ተቐበልቲ ኣጋይሽ ደቂ ባጽዕ ኢና ረኺብና ዘለና። ሃይ ወሊድ፣ ለበርናምጅ ናይ ፈንቅል ከፎ ረከብካሁ? ወላሂ ተማም ረከብኩ። ምና ሰነት ለሐልፈት፣ እዚ ሰነት ለመጸት ተማም፣ እንደ ስፋሁ ተማም ሸቀው፣ ተማም ማጽለ። ኣይዋ። ምፍንቱ ርኤካ ምና ለሐልፈት ሰነት? እሊ ናይ ኣወል ናይ ውሽጢ ባጽዕ ወደውሎ ተማም መረ ኣጋራረመው። ምና ሰነት ለሐልፈት ወለ ናይ ዳጋ ከማን ንብለኮ ግርም እንዶ ኣጋራረመው ኣለዉ። ኣይዋ። ካብ ምን ኩሉ በርናምጅ ለርኤካው ሹ ቱ ለዓጅበካ ንዓኻ? እሊ ናይ ውሽጢ ባጽዕ። ናይ ውሽጢ ባጽዕ? ኣያ። ኣብ ምን ፍንቱ ይርኤካ ምኑ? ለፍንቱ ባ ብዝሒ ኣዳም ወሊ ተማም እቱ ዓጅበኒ። ኣጋይሽ ከ ከፎ ረከብካዎም? ኣጋይሽ ኣልሓምዱሊላህ ምን ተማም ተማም። ምን ፍንቱ ኣካናት ናይ ኤርትራ ማጻም ኣለዉ። ኣይዋ። ኣዜ ምና ብዝሕናዮም ምርኤካ እስከ? ምና ብዝሕናትም ለኤርትራ ለሃገሮም ተማም ወዶ ከም ሰልፈትዋ ለወለዶ ተማም እንዶ ግልረሱ ናይ ባህልታት ናቶም፣ ባህሊ ናቶም ይረሱ። ሰኒ። እስከ በክት ላይ በካ ግለ ሸባብ ሽወያ ምግል ትብል እግሎም እባ ናይ ባሕር ሰበብ? ለባሕር ኣልሓምዱሊላህ ተማም ኣብሊ እሊ ውፋር ናይ ጨው ወናይ ዓሳ ወናይ እሊ ሰበትጋ ወሽቁል ከማን ወፍረካ ተማም ላይበካ ፍርስ ላይበካ ግትሽቄ ወለዶት ከማን ጉራከ ለው እግል ልሽቀው ፍረስ ለይበከ ተማም ዶዳ። ሰኒ። ለባህል ናትና ወርሳይ ቱ ወእግል ነዐቅቦ ለግነ። ወለመጽኡ ወለዶትና ግና ከማን እግል ለዐቅቦ ለግሎም ወልውረስዎ ለግሎም ምናን። ሽክረን ሌክ ወሊድ። ዓፍዋን። ቴንክ ዩ ሓይዋና። ኩነታት ናይ ባጽዕ ከመይ ረኺብካዮ ኣለኻ? ኩነታት ናይ ባጽዕ ጽቡቕ ረኺብናዮ። ካብቲ ዝሓለፈ ዓመት ሕይሽ ዝበለ ትሽዓቲኤን ብሄራት ከምዚ ተጣሚረን ርኢናየን ማራ ተሓጒስና። ወላ ኣብቲ ምርኢታት ነበረ ንሃገርና ዝውክል ነዚ ናይ ቅያ ፈንቅል ኩሉ ዝውክል ምጽናሑ ኣዚና ዕጉባት ኢና። በዚ ጸንሕ። ኣንበሳ፣ ጽቡቕ። ተማሃራይ ኢኻ ዘለኻ ሕጂ? እዎ፣ ተማሃራይ ኣለዎ። ክንደይ ክፍሊ በጺሕካ ኣለኻ? ተማሃራይ 10ይ ክፍሊ ኣለዎ። 10ይ ክፍሊ? እዎ። ድሕሪ ዓመትሲ ንሳዋ ኢኻ? ንሳዋ ኢና፣ እዎ፣ ሃገራዊ ኣገልግሎት ንወርድ። ኣናብስ፣ እሞ ከምቶም ዝሓለፉ ኣሕዋትካ ኣዝዩ ጽቡቕ ዓወት ሒዝካ ክትመጽእ ትኸውን ተስፋ ንገብር። እዎ፣ ተስፋ ንገብር። እዎ። ኣጆኹም እየ። ሓራይ። እሞ ፍሉይ ነገር ደስ ዝበለካ ኣብዚ ናይ ኩነታት ባጽዕ፣ ናይ ኩነታት ናይ ፈንቅል እንታይ ርኢኻ? በቃ እሱ እዩ። ካብ ዓመት ናብ ዓመት እቲ ጥምረት ናይቲ ህዝቢ ኣዝዩ እንዳወሰኸ ክኸይድ ምስ ረኣናዮ ማራ ደስ ኢልና ተሓጒስና። እዎ፣ ንሰምዕ ኢና፣ ወላ ኣወል የምጽኦ እዩ። እዚ ናይ ባሕሪ ናትና እዩ ገለ ይብሉ ነይሮም። ኣቦታትና ንሰሉ ኢሎም እዮም ተቓሊሶም። እዚ ሕድሪ ኸኣ ንዓና ኣውሪሶምና፣ ንሕና ኸኣ ብግቡእ ሕድሮም ተቐቢልና ነቲኦም ዝመጹ ወለዶታት ክነረክብ መብጽዓ ስለ ዘለና በዚያ ኣጋጣሚ። ስለዚ ባሕርና ኣይነድፍርን ኢና። እዎ፣ ኣይነድፍርና ግድን። ወነንቲ ባዕልና። ባዕልና ኢና ወነንቲ ባሕርና። ዘጠራጥር ሕቶ የለን። ካብ ንኡስ ዕድመ ክሳብ ዝሸምገለ ባሕርና ናትና፣ ወነንቱ ባዕልና፣ ኣኽበርቲ ከኣ ንሕና ዝብል መልእኽቲ እዮም ዘሕልፉ ዘለዉ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሕራይ ፍቱዋት ተኸታተልቲ ሲኔማ ሰመረ፣ ከም ንሪኦ ዘለና ኣብ ማእኸል ባጽዕ ኢና ንርከብ ዘለና። ሕጂ እውን ኣብ ከባቢ ወደብ፣ እቲ ኣዚና ንሕበነሉን ንኾርዐሉን ጽባሕ ራህዋ ናይዛ ሃገርና መጣጥሒ ዝኾነና ወደብና ኣብኡ ተረኺብና ኢና ንዘራረብ ዘለና። እዚኦም ክቡራት ኣሕዋተይ ሎሚ ምስኦም ተራኺብና ኣለና። እንታይ ይመስል ኩነታት ናይ ፈንቅል ክነግሩና እዮም። መጀመርታ ግን ስሞም፣ ስምካ ዝሓወይ? ዳንኤል። ኦኬ። ፌበን እበሃል ካብ ጀርመን። ዳዊት ዓንደብርሃን ካብ ኣስመራ። ጽቡቕ። እሞ ከመይ ረኺብኩሞ ኩነታት ፈንቅል? ኩነታት ፈንቅል ብጣዕሚ ብጣዕሚ ደስ ዝብል እዩ። ከም ኩሉ ከም ዓመታዊ ብጣዕሚ ደስ ዝብል በዓል እዩ። ሎማዓንቲ እውን ናይ ብሓቂ ለብዘበን ከኣ ብዙሕ ፍልይ ዝበለ ብዙሕ ሰብ ኣሎ። ካብ ዓሚ ይበልጽ። ብጣዕሚ ብጣዕሚ ደስ ዝብል እዩ። ፍሉይነቱ ናይ ሎሚ ዓመት፣ ምስዚ ንሪኦ ዝነበርና ሕማቕ ዕላላት ክንሰምዖ ዝቐነና፣ እዚ ህዝቢ ኤርትራ ሆ ኢሉ ዝመጸ ባሕሩ ዋንነቱ ከም ምዃኑ ከረጋግጽ ኢሉ ዝወፈረ ኮይኑ ዶ ዝስምዐካ፣ ሓቂ ዳኒ? እወ፣ ብጣዕሚ ብጣዕሚ። ካብ ኩሉ ኸኣ ሃገርና ኤርትራ ባሕርና ንማንም ከም ዘይንህብ ካብ ኩሉ ዓለም ተኣኻኺብና መጺና ኣለና፣ ከነርእዮም እንታይ ዓይነት ኤርትራውያን ከም ዝኾንና። ጽቡቕ። ከመይ ረኺብክዮ ናይ ሎሚ ዓመት ኣበዓዕላ? ናይ ብሓቂ ጽቡቕ፣ ናይ ብሓቂ ተሓጒሰ፣ ተሓቢነ ይኸይድ ኣለኹ። ኣየጠራጥርን እዩ፣ ባሕርናን መሬትናን ዝትንክፍ ከም ዘየለስ ፍሉጥ እዩ። ክፍክሩ ይኽእሉ እዮም፣ ዝገብርዎ ነገር ግን የለን። ፍልይ ዝበለ ካብቲ ቀጻሊ ነብዕሎ ናይ በዓል ኣበዓዕላ ናይ ፈንቅል ሎሚ ዓመት እንታይ ፍሉይ ነገር ርኢኹም? ኣነ ኣብ ፈንቅል ግዜ ንመጀመርያ እየ ድመጽእ ዘለኹ፣ ግን ናይ ብሓቂ እየ ተሓቢነ። ኣብ ንሪኦ እንዲና፣ ግን ብዓይንኻ ክትሪኦ መጺኻ ከኣ ዝተፈለየ ስምዒት ኣለዎ። ናጽነት ከም ዘሎስ ትርኢ። ካብ ጀርመን ክትብገሲ ከለኺ ሰናይ ስእልታት እንዳሰኣልኪ ብዛዕባ ባሕርኺ፣ ህዝብኺ፣ ብዓቢኡ ከኣ ከተማ ባጽዕ ከም ዝሰኣልኪ ይርደአኒ። ኣብ ባይታ ከመይ ጸኒሕኪ? ካብ ተጸበኽዎ ንላዕሊ፣ ማለትሲ እቲ ናይ ብሓቂ ናጽነት ከም ተስተማቕሮ ኣብዚ መጺኻስ፣ መጺኻ ምስ ረኣየኻዮ ኢኻ ትፈልጦ። ሓቂ ክዛረብ ግን ናይ ብሓቂ ተሓጒሰ ኣለኹ። ከም መራሒ መኪና መጠን ሎሚ ንከተማ ወደባዊት ባጽዕ ምስዚ ዕዙዝ በዓል ክተብዕል ኢልካ ክትወርድ ከለኻ ናይ መገዲ ሲትዌሽን ከመይ ረኺብካዮ? ገርመካ እዩ። ለንዘበን ካብ ኣስመራ ጫፍ ቤት ገርግሽ እብለካ ስጋዕ ኣብዚኣ ስንበጽሕሲ ጻዕዳ ክትረግጽ እምበር ካልእ ክትረግጽ ኣይረኣየካን። መጺኦም ዘለዉ መንእሰያት ደሞ ደስ ዝብለካ ኣዛወሮም ከምዚ መጠንቀቅታ ዶ ትምህርቲ ተዋሂቦም ኦርኒክ ተመሊኦም ድመጹ እዮም ድመስሉ። ከሕልፉኻ ባባ፣ ከሕልፉኻ ዓበይቲ ኣውቶቡስ፣ ከሕልፉኻ ኩሉ ክትረኦ ከለኻሲ ካብ ዓሚ ዓሚ እንዳተመሓሸ መጽእ ኣሎ። ወለዶናሲ ስጋዕ ክንደይ ነዚያ ባሕሪ ተመኒዋ መጽእ ኣሎ ማለት እዩ። ሰላም ኣትየስ ተሓጒሰ ክምለስ ዝብል ሙሉእ ተስፋ ሒዙ ይመጽእ እዩ። ካብ ዓሚስ ለንዘበን እንድዒ ካብ ዓቕመይ ንላዕሊ ክዛረብ ንኽእል እየ። እዚኦም ኣሕዋተይ መጺኦም ዘለዉ እዮም ከለኻ ክዝውረ ኢሉ እዩ ካብ ጀርመን መጺኡ። ካብ ጀርመን ማለት ኣስመራ ከቢድ ጉዕዞ ኣይኮነን፣ ግን ከም ናቶም ኣዘዋውራ ፍሉይ ኣዘዋውራ እንዳዘወረ እዩ መጺኡ። ዓመት ዓመት ይዝውር እዩ፣ ናይ ዘበን ፍሉይ ኣዘዋውራ ዘዊሩ። ኣነስ ኣውቲስታ ድየ ይብል ሓደ ሓደ ግዜ። መስመርና ክንሪኦ ከለና እሱ ባዕሉ ተደኒቑ እዩ ድሪኦም። እዚኦም መንእሰያት ሲ ኣዋልድ ክዝውሩ ከሎ እሞ ክትመጽእ ከለኻ ንባጽዕ የሰንብደካ እዩ። ባዕለን ክዝውራ ከለዋ፣ ኣሕዋተን ይዛን ዓበይቲ ኩና ንኣሽቱ ኮን ክዝውራ ከለዋስ ደስ ይብለካ። ዓመት ዓመት ከምዚ ሰላም ይብጽሓና፣ ሰላም ይምለሰና፣ ሰላም ይወድኣልና። ዓድና ድማ ሰላም ኣውሪዱ ሲ ካብዚ ላዕሊ ክንሪኣ ግዜ ይምጽኣልና እየ ንብል። ደስ ዝብለካ እዩ። ይቐኒለይ። ብጣዕሚ ጽቡቕ። በአማርኛ ከሆነ እኔ ዓመታዊ ወደ ኤርትራ እመጣለሁ። The last 26 ዓመት በየዓመት ወደ አስመራ እመጣለሁ። እንግዲህ ለሀገር ያለኝ ፍቅር ነው የማሳየው። ኢትዮጵያ ተወልጄም ያደግኩ ብሆንም አገሬ አገሬ ነው። የተሰዋንበት፣ ስንት ጀግኖች የተሰዉበት መሬት መሬታችን ባህራችን ነውና ለማንም ለምንም እስከ መቼ እስከ ለልጅ ልጆቻችን አሳልፈን እንደምንሰጥ ባለሙሉ ተስፋ ነኝ። በሀገራችን የሚመጣ ነገር የለም። ብዙ ሰዎች እኔ መናገር የሚያጥርብኝ ጊዜ ነው ያለው። ብዙ የተሰዋበት፣ በደምና በአጥም የመጣች ስለሆነች ሀገራችንም ለማንንም ሰው አሳልፈን አንሰጥም። መፎከር ይችላሉ፣ ግን የሚደርሱበት ነገር የለም። ለፍላፊው ደግሞ መለፍለፍ ይችላል። እሱ ብቻ ነው ስራው። እንግዲህ ወደ አማርኛ ከመለስከኝ ጥሩ አድርጌ አማርኛ አድርጌ ልነግራቸው ከፈለግኩ፣ በአማርኛ ስትነግረው አማራ ይገባዋል፣ በትግርኛ ስትነግረው ይገባዋል፣ ግን ግራ ይገባዋል። ግን አማርኛው በትክክል እንዴት ነው ባህር ስትል ስታስረዳቸው ባጽዕን አያውቁትም፣ ማሳዋ ነው የሚሉት። ማሳዋ ስትላቸው ደግሞ ግራ ይገባቸዋል። ተዉ፣ ይህ ባህር እንዴት እንደተገኘ እናውቀዋለን፣ ታውቁታላችሁ፣ ወደፊትም እናሳውቃችኋለን። አሁን በዚህ ሰዓት ግን የባህር ጥያቄ የሚቀርብበት ጊዜ አይደለም። ከጎናችሁ የጠፉትን ወንድሞቻችሁ እያያችሁ፣ አሁንም ሊጠፉ ያሰቡት ወንድሞቻችሁን እያያችሁ ወደ ሰላሙ መንገድ ተመርተን ከኤርትራ ጋር እንዴት አድርገን እንኖራለን? ባህሩንስ እንዴት አድርገን ተካፍለን እንመራታለን፣ እንመራባታለን? መንግስታችን ከባድ ተጠንቅቆ አስተምሮ ነው የሚሄደው። ወጣቱ ደግሞ ታውቁታላችሁ፣ የኤርትራ ወጣት በሀገሩ ከመጣህበት፣ በልጁ ከመጣህበት ወደ ኋላ አይልም። ስለዚህ አሁንም ቢሆን ለኢትዮጵያ ሕዝብ ማስተላልፈው ወንድማችን ነህ፣ እኛም ወንድሞቻችን ናችሁ። በዚህ አትምጡ ለማለት ሳይሆን ትምህርት ውሰዱ። ያለፉት 30 ዓመታት፣ 80 ዓመታት የልጅ ልጆቻችን፣ የወንድም ወንድሞቻችንና እህቶቻችን መዓት ነው የጠፉት። እነሱን እንዴት አድርገን እንተካቸው? ትምህርት እንውሰድ። ለማስተማር ያህል መለስ ተናግረዋል። ማስታወስ ከተቻለ በደህና ጊዜ መለስ ዜናዊ ለኢትዮጵያ ሕዝብ ምንድን ነው ያለው? ያኔ የምናስታውስ ከሆነ ኤርትራን እንወራታለን፣ ባህራችንን እናስመልሳለን። ልብ ያለው ሰው ያስታውሳል። መንገዱን ጨርቅ ያርግላችሁ ብሎ ነበረ። ህዝቡን ማን ነው ሊዋጋ የታሰበውን ወደ ሊያሰማራ የመጡን ህዝብ፣ ጦረኛን ሜዳውም ይኸው ፈረሱም ይኸው ብሎ የሸኛቸው እሷን ለማስታወስ ያህል ነው። እቺ የምናገራት ያለሁት እንዲህ ብሎ ነበረ። ያቺን ትምህርት አድርጋችሁ አሁን ወደ ልባችሁ ተመልሳችሁ አገራችን እንዴት እናልማ የሚለውን ነገር ከጎረቤት አገር ጋር እንዴት አድርገን እንማር ብላችሁ እሱን ለመማር ትምህርት ውሰዱ። ኤርትራ አሁን ኤርትራ ናት፣ ወደፊትም ኤርትራ፣ ከአሁን በኋላም ኤርትራ ናት። እንጠንቀቅ። ለባህር ያለን እንትን ወደ ኋላ አይመለስምና አመሰግናለሁ። መልካም ሰላም ያድርግልን፣ አመቱን ሰላም ያደርሰን። ክብረት ይሃበለይ። እሞ ናይ መወዳእታ ዕድል ክህበኩም ንፈተውትኹም፣ ኣዕሩኽትኹም፣ መቕርብኩም በዚ ዕዙዝ በዓል ፈንቅል ናይ ሰናይ ትምኒትኩም ከምኡ ናይ ዋህና መልእኽቶም ክተመሓላልፉ ዕድል ክህብ። ኣነ ንኹሎም ኤርትራውያን ኣብ ደገ ትርከቡ እንተኽኢልኩም ዓመታዊ ፈንቅል ናብ ዓድኹም መጺኹም እዚ ዝመስል ድሙቕ በዓል ክትርእዩን ከተኽብሩን ይምነየልኩም። ናይ ብሓቂ፣ ናይ ብሓቂ ዘሐጉስ ሰዓት እዩ። ናብ ኤርትራ ብምጻእ በዚ ሰዓት እዚ ኣዶኖ ክገልጾ ዘይክእል ኩሉ መዓልቲ ስምዒታዊ ስለ ዝኾንኩ ክትመጹ ይልምን። ቅድም ንምክልኻል ሃገር ኤርትራ ኣብ ጸሓይን ንፋስን ኮይኖም ዝከላኸሉ ዘለዉ የቐንየልና ክብል ፈቱ። ሳልኦም ኢና ከም ድላይና ንረግጻ ዘለና። ብምቕጻል ንመራሒና ኢሳያስ ኣፈወርቂ፣ ካብኡ ሓሊፉ ኸኣ ንስድራ ቤተይ ኣብ ጀርመን ዝርከቡ በዓል ቤተይ፣ ደቀይ፣ ደቂ ደቀይ፣ ንምሉእ ህዝቢ ኤርትራን የውሃና ክብል ፈቱ። ቴንክ ዩ። መጀመርያ ንክቡር ኢሳያስ ኣፈወርቂ ነዚ በዓል ብሰላም፣ ብደስታ፣ ብሓጎስ ን80 ዓመት ካብ ሰላም ዘብጽሓካ ኣምላኽ ይመስገን። ነዊሕ ዕድመ ድማ ምነየልካ። ካልኣይ ስድራ ቤተይ ገዲፈኩም ዝመጻኹ ንፈንቅል ንዓመታ ብሰላም ከምጽኣኩም እንዳተመነኹ፣ ክቡር ሰራዊትና ኣብ ግንባርን ኣብ ከተማም ኣብ ደገም ዘለኻ፣ ክቡር ዲያስፖራ ድማ ልዑል ክብረት ያለና ብሳኹም ሰላምን ጽንዓትን ይሃብኩም። ኣለና ጎንኹም ኣለና ምስ ስድራና። ሰላም ኣውደ ዓመት ይግበረልና። ራይ ርሑስ በዓል እንኳዕ ዝብቅዐና። ሰላም፣ ከመይ ኣምሲና? ከመይ ጽቡቕ። ደሓን ዶ ምሳኻ? መን ክብል ስም? ኣነ ፍራይ ተኽለ እበሃል። እሺ። ሳሙኤል ሃይለ። ሳሙኤል ሃይለ። ኦ። እንኳዕ ደሓን መጻኹም። እንኳዕ ደሓን ጸናሕና። ኦኬ። ኣበዓዕላ በዓል ፈንቅል ከመይ ረኺብኩሞ? ብጣዕሚ ጽቡቕ። ብጣዕሚ ጽቡቕ፣ ጽቡቕ ኣሎ ናይ ሓቂ። ፍሉይ ነገር እንታይ ርኢኹም ኣብዚ ካብቲ ዝነበረ ዓመት? ዓመት ዓመት ለውጢ ኣለዎ ኩሉ ሻዕ። ጽቡቕ። ጽቡቕ ኢና ንርኢ ዘለና። ንዓመይ መጽአ ነይረ፣ ጽቡቕ። ካብዚ ዝበልጽ ርኤ፣ ሕጂ ኸዓ ካብኡ ዝበልጽ ከዓ እርኢ ኣለኹ። ፍሉይ ንዓኻ ደስ ዝበለካ፣ ዝሰሓበካ ነገር እንታይ ኣሎ ብዚ ዓመት? ብዙሕ ሰብ መጺኡ፣ ብዙሕ ሰብ የብዕሎ ኣሎ። ታሪኽ ሃገሩ ፈሊጡ እንታይ ከም ዝሓለፈ፣ ኣብዚ ህይወት እንታይ ከም ዝሓለፈ፣ ሽግር እንታይ ከም ዝሓለፈ፣ ኲናት ንዕኡ ከብዕል ኢሉ መጺኡ ኣሎ ህዝቢ። So, I'm so happy። ብጣዕሚ ሕጉስ እየ። ጽቡቕ። ያ። ሳማ ሓወይ ከ ንዓኻ ደስ ዝበለካ ነገር እንታይ ኣሎ እዚ ፍሉይ? ኦ፣ እቲ ከምዚ ዝበሎ ብዙሕ ሰብ እዩ። ወሉ ብዙሕ ሰብ ኣሎ ናይ ብሓቂ። ማለት ሰብ ሕጉስ ምዃኑስ የርእየካ። ነዚ በዓል ንምኽባር ካብ ብዙሕ ሃገራት ኤርትራውያን መጺኦም ኣለዉ። ፕላስ ዋላ ኣብ ውሽጢ ዓዲ እውን ብዙሓት ነገድቲ። እቲ ብዙሕ ሰብሲ ናይ ብሓቂ ደስ ይብለካ። ወሃብቲ ኣገልግሎት ናይዚ ከተማና ከመይ ረኺብኩመን? እዚ ክብለካ ኣይክእልን እየ። ማለት ንሪኦ ኣለና ብዓይኒ። ይምፁ ይረኣይዎ ባዕሎም ክኣምኑ ምእንቲ። ጽብቕቲ ዘረባ። ያ፣ ያ። ክቡራት ተኸታተልትና፣ እታ መልሲ እሳ እያ። መጺኹም ባዕልኹም ተሳቲፍኩም ምርኣይ ምእማን እዩ። ያ። ፈትሽዎ ባዕልኹም። ጽብቕቲ። Thank you, thank you፣ ዛር። Thank you። ክብረት ሃበልና። ቻው። ሩሑስ ምሸት። ሲነማ ሰመረ፣ ሰመረ። ሽመይ ተጋዳሊት ሳራ እስቅያስ። ሳራ እስቅያስ፣ ኦ፣ ጽቡቕ። ተጋደልቲ እየን ካብዚኦም ኩለን። ኦ። ተጋዳሊት ዛህራ ሳዕደዲን። እሺ። ተጋዳሊ ጊደይ ሓጎስ ደበባ በሃል። ኤልሳ ተኽለ ታቸር። ኤልሳ ተኽለ? እወ። ሕራይ እሺ። ሓፍተይ ከ? ኣነ ኸኣ ሊድያ ብርሃነ፣ ተጋዳሊት ሊድያ ብርሃነ። ሕራይ እሺ፣ ጽቡቕ። እሞ ከመይ ኣሎ ሃዋሁ ፈንቅል? ኣብዚ ግንባር ተሳቲፍክን ኔርክን ዲኽን? ከመይ እዩ? እወ፣ ንሕና ተሳተፍቲ ናይዚ ግንባር እንዲና። ዳርጋ መብዛሕትናስ ኣብዚ ኲናት እዚ ዝነበርና ኢና። ኣብ ነፍሲ ወከፍ ዓመት ከኣ ንነግድ ኢና። እዚ ንግደት እዚ ግን ንጻውቲ፣ ንሳዕስዒት፣ ንኻልእ ዘይኮነስ፣ ነቶም ነዛ መሬት እዚኣን ነዚኣ ሓራ ከውጽኡን ዝተሰውኡ ብጾትና ንምዝካር እዩ። ንእግረ መንገድኻ ከኣ ምስቶም ምንኣስካን ምዕባይካን መሳቱኻን ክትዘናጋዕ፣ ዝሓለፈ ታሪኽ ከተውርስ ከኣ ግዴታ ስለ ዝኾነ፣ ተገዲድናስ ንመጽእ ኢና። ዝገደፍና ገዲፍና ኢና ንመጻ ንፈንቅል። ንነዊሕ ዓመት ከኣ ነጊድናያ ኢና። ዳርጋ ድሕሪ ናጽነትሲ ኣየቋረጽናን። እወ፣ ከምቲ ዝበለቶ እንድዩ፣ መጀመርያ ካብቶም ናብ ባጽዕ ዝኣተና ኢና። መካናይዝ 74 ኢና። እዚ ከምቲ ዝበለቶ ንሕና ነዚሲ ንሳዕስዒት ንጻውቲ ዘይኮነሲ፣ እዚ ነቶም ዝገደፍናዮም ብጾትና ኣብዚ ንዕኦም ክንነግድ ኢና ንመጽእ። ንዕኦም ኣሕሊፍና ነዚ እንዲና ረኺብና ዘለና፣ ክንስዕቦም ኢና፣ ካብዚ ዝተርፍ የለን። ግን እቲ ቀንዲ መምጺእና ኣብዚ ነቶም ብጾትና ኣብዚ እቲ መጀመርያ ክንኣቱ ከለና ካብቶም መጀመርያ ዝኣተና ኢና ኣብዚ ክንነግዶም መጺና ብሕጽር ዝበለ ነቶም ብጾትና። ስለዚ እንታይ እሞ ክብለካ እየ፣ ውዒሉ ሓዲሩስ ኣሰሮም ምስዓብ ኣይተርፍን እዩ። ሕራይ፣ ኣብታ ኣጋጣሚ ገለ ትዝክርዮ ነገራት ተልዩስ ንእሽተይ ክተዕልልና። ኣብቲ ኣጋጣሚ ሽዑ ክንኣቱ ከለና፣ እንታይ ክብለካ እየ፣ መቸም ምስ ኣተና እቲ መጀመርያ ባጽዕ፣ እቲ መጀመርያ ክነብል ከለና ከም ቀደም ከም ዘይኮነ ርድኣና እዩ። ምኽንያቱ ባጽዕ እንተ ደኣ ኣቲና ናጻ ከም ነውጽኣ ግድነት እዩ ነይሩ። ድሕሪ ናጻ ንሳ ምውጻእ ድማ ኣስዒብና ነቲ ተሪፉ ዘሎ በዓል ኣስመራ እዩ። ኣብ በዓል ኣስመራ ኣቲና ከኣኒ ኣብቲ ዝብጻሕ ከም ንበጽሕሲ በቶም ቅኑዓት መሪሕነትና በቲ ጽፉፍ ዝነበረ ኣካይዳ ዓወትና ናይ ግድን ምዃኑ ስለ ንፈልጥ ተዓዊትና ድማ እዛ ትርእያ ዘለኻ ሃገር መጺኣ ድሮ ከማን 36 ዓመት ባጽዕ። ባጽዕ ከኣ ንዓና ንግደትና እያ። ነቶም ኣብዚ ዝተረፉ ንዕኦም ንምዝካር ኢና ንመጽእ። ንኻልእ እዚ ባሕሪ እዚ ሕልሚ እንድዩ። ኣብቲ ሕልሚ ኣትየ ክዛረብ ሕልሚ ሕልሚ እዩ። እቲ ኣብቶም ሕልሚ ዝዛረቡ ዘለዉ ኣትየ ክዛረብ ኣይደልን እየ። ሕልሚ ኮይኑ ከም ዝተርፍ ጥራሕ እዩ ዝበጽሕ። እዚ ባሕሪ እዚ ናይ መን እዩ እንተበልካ ናይ ኤርትራውያን ጥራሕ እዩ። ካልእ ናብዚኣ ቁልሕ ኢሉ ዝመጽእ የለን። ተመጺኡ ድማ ከምቲ ሕሉፍ ርእይዎ። ሕሉፍ ኣሎ። ንሕና ኲናት ከምቲ ዝበሎ ፕረሲደንት ኢሳያስ ብኮለጅ ኣይኮናን ተማሂርናዮ። ብተመኩሮ ውሕሉላት መሪሕነት ስለ ዝነበረና ተዋጊእና ኣዋጊእና ሃገር ዘምጻና ሰባት ኢና። ምስ መን? ምስ ብጾትና፣ ምስ ደቂ ኣንስትዮን ደቂ ተባዕትዮን። ሰብ ባሕሪ ድማ ማይ ኮይኖም ክተርፉ እዮም። ዋናታቱ ንሕና ኢና። ዋና የብሉን በጀካ ኤርትራውያን። ብሕጽር ዝበለ። ምርኩስ ሒዝና ከኣ ነዛ ሃገር እዚኣ ደው ከም ነብላ ጥርጥር የለን። ሎሚ ኣለና፣ ጽባሕ ኣለና፣ ድሕሪኡ እውን ኣለና፣ ንውሉድ ወለዶ ኣለና። ወይልኡ ጥንጺ ዓይኑ ዘስፍረላ ንኤርትራ። ሻዕብያ ከኣ እብለካ ኣለኹ። ትማሊ ሻዕብያ እያ ነይራ። ድሕሪኡ እውን ሻዕብያ፣ ንዝመጽእ ዘሎ እውን ሻዕብያ እያ። ካልእ ክብሎ ደሊ እንድሕር ኮይነ ኣብዚ ሃገር ዘሎ ኩሉ ኤርትራዊ በጀካ ኣብዛ ሃገር እዚኣ ኣብ ካልእ ዓለም ኣይርከብን እዩ። ከምዚ ኤርትራዊ ደሊኻ ኣይትረኽቦን ኣብ ዓለም ሙሉእ። መን እዩ ተበልካ ኤርትራዊ ጥራሕ እዩ ነዚ ዝገብር። እዚ እዛ ኣይብልን እዩ፣ ምእንቲ ሃገር ዘሕለፈ እዩ። ኣነ እዚ ዝኽርታት እዚ ብብዙሕ እየ ዝዝክሮ። ኣጋጣሚ ኩላህና ብሓደ እንዲና፣ እንዳ መካናይዝ ኢና፣ 74፣ እንዳ ብርጌድ 34 ኢና። ኣጋጣሚ ነዛ ቦታ እዚኣ ኣነ ብፍሉይ እየ ዝዝክራ። ሰለስቴና ብሓንሳእ ስለ ዝነበርና፣ ኣነን ዛህራን ከኣ ኣብዚኣ ትሪኣ ዘለኻ። በዛ ባሕሪ እንዳበለ በዓል ቤተይ ሓጺር ስረ ገይሩ ምስተን ጃልባ ዝኣተወ፣ በዚኣ ብፍሉይ ነገር ኣነን ዛህራን ኣስቤዛ ከነብል ኢልና፣ ብርቱዕ ሓዊ እንዳነደደ፣ እዚ እቲ እኽሊ እንዳነደደ፣ ኣብዚ ኣቲና ክልቴና ናይ ኣጋጣሚ ንመጀመርያ ግዜ በዓል ቤተይ በዘን ናይ ባሕሪ ዝኣተወ ሓጺር ስረ ገይሩ ብፍሉይ ኣብዛ ቦታ እዚኣ ብፍሉይ ይዝክራ። ካብ ውጻእ መዓት ክልቴና እተራኸብናላ መዓልቲ። ነቲ ኩነታት ኩሉ ክገልጾ ከለኹ ሕጂ፣ ነዚ ሕጂ ብጾተይ ተሰውእሉ ኣነ ከኣ ሸናዕ እንዳበልኩ ዝድይቦ ዘለኹ፣ እቲ ሽዑ ዝነበረ ምረትን መከራን፣ ሕጂ ኣነ ነዛ ቦታ እዚኣ ዓመት ዓመት ክነግዳ መብጽዓ ስለ ዝኣተኹላ፣ ንፈንቅል ንስውኣት ንምዝካርን ነቲ ሕሰምን መከራን ንምድምሳስ ዘሕለፍናዮ ጻማ፣ ኣጋጣሚ ኩላህና ብሓንሳእ ኔርና። እዘን ኣብዚኣ ዘለና ሰለስቴና፣ ዛህራ ሰዓዲን፣ ኣጋጣሚ እታ ሻዓ ምሳይ ኣብዛ ወደብ እዚኣ፣ ኣብዚኣ፣ ልክዕ ኣብዚኣ። ጓል ስቅያስ ከኣ፣ ሳራ ስቅያስ ከኣ ብድሕረይ ኣብዚ፣ ብድሕረይ ክብለካ ኣለኹ፣ ምስ ቢኤም ኣብ ስለ ዝነበረት፣ ኣነ ግን ድሕሪተ ነይረ። ግን ሽዑ ንምግቢ ከነምጽእ ናብዛ ውሽጢ ዝኣተና ፍለይቲ ዕለት ትዝከረኒ ኣነ ኣብቲ ብፍሉይ እየ ዝዝክራ። ሕጂ ከኣ እኒአ ኣለኹ ሸናዕ እብለላ፣ ይዛወረላ፣ የስተማቕራ ኣለኹ ኣነ በጃ ስለ ዝሓለፉላ። ሳ ተኽለ እበሃል። ኣነ ኣጋጣሚ ኮይኑ ብቐጥታ ኣይተሳተፍኩዎን ነቲ ኩነታት ናይ ፈንቅል። እዘን ሰለስቲኤን ብጾት ትርእየን ዘለኻ፣ ሳራ፣ ዛሃራ፣ ደበባ ግን ኣብዛ ንፈንቅል ሓራ ንምውጻእ ንሰምሃር ተሳተፋ እየን። ተሳቲፈን ዘይኮና ጥራሕ ግን ተኮስቲ ናይቲ ቢኤምን ናይ 130ን እየን ነይረን። እዚ ብሱሩ ጓል ኣንስተይቲ ክትትኩሶ ኣይትኽእልን እያ ዝበሃል ዝነበረ እዩ። ይትኩሳሉ ጥራሕ ዘይኮነስ መሪሐን ተዋጊአን ዘዋግኣ ብጾት ስለ ዝኾና ኣዝየ በኣን ዝሕበን። ስለዚ ንሕና ዓመት ዓመት ኢና ንነግድ። ሕጂ እንታይ እዩ እቲ መንገዲና? ንጸወታ ንኽሰ ገለ ዘይኮነሲ ብዓብዩ ሕድሪ ሰማእታትና ኣለና ኣብ ጎንኹም ኣጆኹም ብጾትና ክንብል ኢና ንመጽእ። ሓራይ ኤልሳ ሓፍተይ ኣላ በዚኣ። ኣነ ኸኣ ሊድያ ብርሃነ እበሃል። ኣጋጣሚ ኣብዚኣ፣ ኣብዚ ናይ ባጽዕ ውግእ ዝነበረ ኣጋጣሚ ኣይተሳተፍኩን። ግን ብጾተይ ግን ተሳቲፈን እየን። ከምቲ ዝበልኦ ግን ምድጋም ከይከውን ፈንቅል ከምቲ ዓቢ መቐይሮ ንናጽነት ስለ ዝነበረ ብሓጎስ ንቕበሎ። ከምቲ ዝበልኦ ከኣ ንስውኣትና ንምዝካርን ነቲ በዓል ንምብዓል ከኣ ከም መብጽዓ ኩሉ ግዜ ንመጽእ። ተወሳኺ ኣብቲ ገምገም ናይቲ ባሕሪ ከምዚ ኢለ ጠጠው ኢለ ነይረሲ፣ ከምዚ ከማኹም ጋዜጠኛ ድዩ ሰኣላይ መቸም መጺኣ ኣላትኒ ከማን እታ ስእሊ። እንታይ ደኣ ትገብሪ ብዚ ኢልበኒ። እዚ ባሕርና እየ ዝብል ዘለኹ። እዚ ባሕሪ እዚ ንሕና ኢና ዋናታቱ። በጀካና ከኣ ካልእ ዋና የብሉን ትብል ኣላትኒ ከማን እታ ስእሊ ከምዚኣ ገይረ። ካልእ ከብለኒ እዋ ይሕጎስ። እንቋዕ ከማን ኣነ ኤርትራዊት ኮንኩ። ብኤርትራውነተይ ይሕጉሰኒ። እዚ ህዝቢ እዚ ከኣ በጀካ ኣብ ኤርትራ ኣብ ካልእ ዓለም የለን ኢለዮ። ባሕርና ንሕና ኢና ወናታቱ። ዓወት ንሓፋሽ! ኣነ እዛ ሓተ ግል ይበላ ለሓዘ ዲብ ባጽዕ ህሌኮ። ኣዘ ባጽዕ ናይ ኩልና እንደ እታ እሊ በሐር እሊ ሄነ እምበል ግል ርሕና፣ እምበል ግል ኤሪትርያ ግል ብዕዳም ኢነአምሩኒ፣ ዮም ልግባእ፣ ፈጅር ልግባእ፣ ወገሓቆሁ ልግባእ፣ በሐር ናይ ኤሪትርያውያን፣ ናይ ኤሪትርያ ተ፣ ናይ ብዕድ አዳም ኢኮኒኒ። ወአሰናይና ሄነ ኩልና ምስል ፈራሕና፣ ናይ 36 ሰነት ምስል አሰናይ ጸናሕና። ወሽኩረን ጀዚረን ጀረብረኩን እነ በሐር እኒን ይነኽጉን። አዳም ስእኖ ልቀደርነኒኒ እማነ ይነኽጉን፣ ናንግን ይነኽጉን፣ እውነለሊ ወዲ መሻሻ ኒኣካንሊ ንሕና እነ ባሕርኒስ ይነርሕሲ ንኤርትራውያን። ሲነማ ሰመረ፣ ሰመረ። ሲነማ ሰመረ፣ ሰመረ። ፍቱዋት ተኸታተልቲ ሲኔማ ሰመረ፣ ከምዚ ክትሪእዎ ዝጸናሕኩም፣ እዚ ናይ ሎሚ ምሸት ዕለት 13 ዓርቢ ምሸት ናብ ጽባሕ ውጋሕ ሙሉእ ናጽነት ናይ ባጽዕ ዝተሓረረሉ ዝኽሪ እነብዕለሉ ግዜ ከመይ ይመስል ከም ዝነበረ ናባኹም ክነብሎ ጸኒሕና ኣለና። ንሃናጺ ዝኾነ ርእይቶኹም ሼር፣ ላይክ ንዝግበር ናትኩም ምትብባዕን እንዳተጸበና፣ ኣብ ዝመጽእ ናይ ጽባሕ ጉዕዞና እንታይ ክመስል ከም ምዃኑ ናባኹም ክነቕርቦ ኢና። ስለዚ ሕጂ እውን ደጊመ ደጋጊመ ምርጫኹም ሲኔማ ሰመረ ይኹን። ወነንቲ ባሕሪ ኣብ ዘለኹሞ ሰላም ንዓኹም።